እግዚአብሔር ሕያዋይ ክትከውን የቕረኽ ትብል ከምኡ ድማ ክትፋቐር ኣዚዙካ እዩ። ብኣንጻሩ ድማ እግዚአብሔር ፈጺሙ ንሰባት ክትነግሮም ዘይፈቐደልካ ማለት እውን ንኣዕሩኽትኻ ንቤተሰብካ ዋላ እውን ነቶም እትኣምኖም ሰባት። ምክንያቱ ገሊኦም ሓቅታት ቅዱሳት እዮም። እግዚአብሔር ንኹሉ ክትናገር ኣይኣዘዘካን። ገሊኦም ምስጢራት እንተገሊጽካዮም ንርእስኻ ናብ መንፈሳዊ ውግእ ትኣቱ። እዚ ብዙሓት ኣመንቲ ህዝበ ክርስቲያን ዘይፈልጥዎ ሓቂ እዩ። ሎሚ እግዚአብሔር ንሰባት ክትነግሮም ዘይደልየካ 5 ነገራት ክንርኢ ኢና። ቀዳማይ ዝቕጽል ስጉምትኻ ንማንም ኣይትናገር ወይ ድማ never tell anyone your next move። ሓደ ካብቶም ኣዝዮም ዓበይቲ መንፈሳዊ ጥበባት እግዚአብሔር ዝሃበካ ነገር ክሳዕ ግዚኡ ዝበጽሕ ብጸጥታ ምሕላው እዩ። ኣብ ዘመንና ግና ሰባት ቅድሚ ምጅማሮም ይእውጁ። እግዚአብሔር ግና ብዙሕ ግዜ ብናይዚ ተቓራኒ ይሰርሕ። ቅድሚ ምግላጹ የዳሉ፣ ቅድሚ ምልዓሉ ይፍትን፣ ቅድሚ ምኽባሩ ድማ ኣብ ጸጥታ ይሃንጽ። እግዚአብሔር ራእይ ወይ መደብ ምሳበካ እቲ ቀዳማይ ሓላፍነትካ ንኩሉ ሰብ ምንጋሮ ይኮነን። እቲ ቀዳማይ ሓላፍነትካ ብጸሎት፣ ብትእዛዝ፣ ብትዕግስትን ብእምነትን ምድላው እዩ። ራእይ ካብ እግዚአብሔር ምስ መጸ ብዙሕ ግዜ ኣብ ልብኻ ከም ዘርኢ ትከል። ዘርኢ ቅድሚ ምፍራዩ ኣብ ምድሪ ብብሕታውነት ይዓቢ። ኣብ ግዚኡ እንተዘይተሓልዩ ክዓቢ ቅድሚ ምኽኣሉ ክጠፍእ ይኽእል። ዮሴፍ እዚ ትምህርቲ እዚ ብመሪር መንገዲ ተማሂርዎ እዩ። እግዚአብሔር ዓብዪ ራእይ ሂብዎ ነበረ። ሕልሙ ግልጽ ነበረ። መጻኢኡ ድማ ብኣምላኽ ተወሲኑ ነበረ። ግና እቲ ሕልሚ ብኣጋነ ኣሕዋቱ ምስ ነገሮም እቶም ኣብ ጥቕኡ ዝነበሩ ኣሕዋቱ ኣንጻሩ ተለዓሉ። ብምሕላሙ ኣይጸልእዎን። በቲ ሕልሚ ዘመልክቶ መጻዕ ዕድል እዮም ዝጸልዎ። ገሊኦም ሰባት ክሳብ ንባዕሎም ጥራሕ ጽቡቕ ዝተሰምዖም ይፈቱኻ። ነገር ግና ጻውዒትካ ካብኣቶም ንላዕሊ ምዃኑ ምስ ተገለጸ ልቦም ክልወጥ ይኽእል። ስለዚ ኩሉ ዝፈትወካ ሰብ ኩሉ ራእይካ ክፈልጥ ዝግብኦ ኣይኮነን። ፍቕሪ ኣለዎ ማለት ጥበብ ኣለዎ ማለት ኣይኮነን። ገሊኦም ብዘይእርኑባት ቃላቶም ንልብኻ ከዳኸሙ ይኽእሉ። ገሊኦም ድማ ብቕንኢ ንምርጫኻ ከዘናግዑ ይኽእሉ። ስለዚ እግዚአብሔር ሓደ ግዜ መደባትካ ይሽፍኖም። እዚ ንምቕጻዕኻ ኣይኮነን፣ ንምሕላውካ እዩ። ከምቲ ሓንቲ ኣደ ንውልዳ ክሳብ ዝጥንክር ትሽፍኖ፣ እግዚአብሔር ድማ ራእይካ ክሳብ ዝበጽሕ ዘሎ ግዜ ይሽፍኖ። እቲ ግዜ ከይኣኸለ ምስ እትዛረብ ርእይቶታት ትሰምዕ፣ ጥርጣረ ትቕበል፣ ምትእትታው ድማ ትዕድም። ሓደ ሰብ ኣይትኽእልን ኢሉ ክዛረበካ ይኽእል። እቲ ቃል ግና እንተ ኣብ ልብኻ ቦታ ረኺቡ እምነትካ ክዳኸም ይኽእል። ስለዚ እግዚአብሔር ብዙሕ ግዜ ኣብ ሰባት ቅድሚ ምዝራብካ ምስኡ ክትዛረብ ይምህረካ። ኩሉ ቃል እትዛረቦ ሓይሊ ኣለዎ። ቃላት ህይወት ክህቡ ይኽእሉ ወይ ክዳኸሙ ይኽእሉ። እቶም ዘይግቡእ ዝንዝረኸቡ ድማ እቲ እግዚአብሔር በቲ ዝነገረካ ነገር ብምንቃፍ ብምስሓቅ ወይ ድማ ብምጥርጣር ከዘናግዑካ ይኽእሉ። እዚ መንፈሳዊ ውግእ እውን እዩ። ጸላኢ ሰምዕ እዩ፣ ምልክታት ይደሊ፣ ድኻምካ ይምርምር፣ ክፉት በርታት ድማ ይደሊ። እንተ ዘየድልዩ ቃላት እትዛረብ በዓልኻ ክፉት በሪ ክትከፍት ትኽእል። ስለዚ ጥበብ ኣብ ዘይተዛረብካዮ ቃል እውን ኣሎ። መጽሓፍ ቅዱስ ኣብ ምሳሌ 29:11 ከምዚ ይብል፣ ሰነፍ ሰብ ንኹሉ ቁጥዑን ስምዒቱን ይገልጽ፣ ጥበበኛ ግና የህድኦን ይዓግቶን። ጥበበኛ ማለት ኩሉ ዝፈልጥ ምዃን ኣይኮነን። መዓስ ክትዛረብን መዓስ ስቕ ከም ትብልን ምፍላጥ እዩ። እቲ ስቕታ ድማ ብዙሕ ግዜ ድኻም ኣይኮነን፣ መንፈሳዊ ብስለት እዩ። ገለ ራእያት ብጸጥታ እዮም ዝዓብዩ፣ ገለ በረኸታት ድማ ብምስጢር እዮም ዝድሕኑ፣ ገለ ዓወታት ድማ ክሳብ ዝፍጸሙ ካብ ዓይኒ ሰብ ተሸፊኖም ይጸንሑ። እግዚአብሔር ዘረጋገጸልካ ነገር ካብ ሰባት ምጽዳቕ የድልዮን። ኣምላኽ እንተተዛሪቡ ሰብ ምስ ኣመነ ወይ ዘይኣመነ ቃል ወይ ይልውጥን። ስለዚ ኣብ እዋን ምድላው ብምስጢር ጽናሕ፣ ብዙሕ ጸሊ፣ ቃል ኣምላኽ አንብብ፣ ንባህርኻ ኣስተኻኽል፣ ኣብ ንእሽቶ ነገራት እሙን ኩን። ምክንያቱ እግዚአብሔር ኣብ ጸጥታ ዝሃነጾ ኣብ ግዚኡ ንኩሉ ዓለም ክገልጾ እዩ። እቲ ግዜ ምስ በጽሐ ፍረ ህይወትካ ባዕሉ ክዛረብ እዩ። ሰባት ቃላትካ ኣይኮኑን ዝዝክሩ፣ ውጽኢትካ እዮም ዝርእዩ። ስለዚ ኣይተኣውጅ፣ ተዳሎ፣ ኣይትግለጽ፣ ተኣዘዝ፣ ኣይትሸኩል፣ ተዓገስ። ብጸጥታ ተንቀሳቐስ፣ ብዕምቆት ጸሊ፣ ብትሕትና ተመላለስ። እግዚአብሔር ኣብ ግዚኡ ነቲ ዝሓብኦ ንኽብሩ ክገልጾ እዩ። ውጽኢትካ ድማ ካብ ኩሉ ቃላትካ ንላዕሊ ክዛረብ እዩ። ካልኣይ እግዚአብሔር ብምስጢር ዝነገረካ ኩሉ ንማንም ኣይትንገር። never tell anyone everything God told you in secret። እግዚአብሔር ምስ ሰብ ክዛረብ ከሎ ኩሉ ግዜ ብድምፂ ኣይኮነን ዝዛረብ። ሓደ ግዜ ብሕልሚ፣ ብራእይ ወይ ድማ ብውሽጣዊ ሰላም ወይ ብመንፈሳዊ ምርሓቕ ይዛረበና። እዞም መለኮታዊ መልእኽትታት ግና ኩሎም ንህዝቢ ክንነግሮም ኣይተዋሃቡናን። ገለ ነገራት እግዚአብሔር ዝዛረበካ ንምግላጽ ወይ ድማ ሪቨሌሽን እዮም፣ ንዝርርብ ወይ ድማ ኮንቨርሴሽን ኣይኮኑን። ኣብ ዘመንና ሰባት ኩሉ ነገር ክካፍሉ ይፈቱ። ኣብ ማሕበራዊ ሚድያ፣ ኣብ ዕላላት፣ ኣብ ዕርክነት ኩሉ ዝረኸብዎ ክገልጹ ይቀላጠፉ። ግና እግዚአብሔር ዝህበካ መለኮታዊ ምግላጽ ከምዚ ኣይኮነን። እቲ ኣምላኽ ብምስጢር ዝነገረካ ቃል ብዙሕ ግዜ ኣብ ልብኻ ክዕቀብ ዝግባእ ቅዱስ ሓደራ እዩ። እግዚአብሔር ንመንፈስካ መጠንቀቕታ፣ ሕልሚ፣ ራእይ ወይ መንፈሳዊ ምርሓቕ ምስ ዝህበካ እቲ ቀዳማይ ሓላፍነትካ ንኩሉ ሰብ ምንጋሮ ኣይኮነን። እቲ ቀዳማይ ሓላፍነትካ ነቲ ቃል ብጸሎት ምሕላው፣ ብትእዛዝ ምንባር፣ ክሳብ ግዚኡ ድማ ብእምነት ምጽባይ እዩ። ምክንያቱ ኩሉ ሰብ መለኮታዊ ነገራት ክርድኦ ኣይኽእልን። ገሊኦም ዘይርድእዎ ነገር ይላገጽሉ፣ ካልኦት ብጥርጣረ ይርእይዎ፣ ካልኦት ድማ እዚ ኻባኻ እዩ ኢሎም ንድምፂ እግዚአብሔር ከቃልሉ ይፍትኑ።
እቲ ዝኸፍአ ግና እቶም ቃላቶም ኣብቲ እግዚኣብሔር ኣብ ልብኻ ዝተኸሎ እምነት ጥርጣረ ክዘርኡ ይኽእሉ። እግዚኣብሔር እምነት ይተክል፣ ዓለምና ግና ብዙሕ ግዜ ጥርጣረ ትዘርእ። ስለዚ እዩ ምልክታዊ ምግላጽ ካብ ዘይርድእዎ ሰባት ክሕሎ ዝግባእ። ንኣብነት ድንግል ማርያም ገብርኤል መልኣኽ መጺኡ ብመንፈስ ቅዱስ ወዲ እግዚኣብሔር ከም እትወልድ ምስ ኣብሰራ ካብኡ ንደሓር ናብ ኩሉ ሰብ እናኸደት እግዚኣብሔር ከምዚ ኢሉኒ የበለትን። መለኮታዊ ቃል ብኽብሪ ተቐበለቶ፣ ብልባ ድማ ዓቀበቶ። ኣብ ሉቃስ 2:19 ከም ንረኽቦ ማርያም ግና ነዚ ኩሉ ነገር እዙይ ኣብ ልባ ተዓቑሮን ተሓስቦን ነበረት። እዚ ንኹላትና ዓብዪ ትምህርቲ እዩ። ወላዲት ኣምላኽ ማርያም መለኮታዊ ምግላጽ ከም ዜና ይረኣየቶን ከም ቅዱስ ሓላፍነት ረኣየቶ። ምክንያቱ መለኮታዊ ምግላጽ ኣብ ዘይግባእ ግዜ ምስ ወፀ ንጽህንኡ ይስእን። እቲ እግዚኣብሔር ብቅድስና ዝሃበካ ነገር ኣብ ዘይግባእ እዚ ምስ በጽሐ ክላገጽሉ ክጠራጠርሉ ወይ ድማ ከዘናግዑኻ ይኽእሉ። ሓደ ግዜ እግዚኣብሔር ዝዛረበካ ንምሕላውካ ንምእራምካ ከምኡ ድማ ንምድላውካ እዩ። ኩሉ ቃል ንኻልኦት ክወሃብ ዘይኮነስ ገሊኡ ንለውጢ ህይወትካ ጥራይ ዝተዋሃበ እዩ። ግዚኡ ዘይኣኸለ እንተገሊጽካዮ ንተኣዛዝነትካ ክጸልቡ ዘይተፈቐደሎም ድምፅሳት ትዕድም። እቲ እግዚኣብሔር ቀጽል ዝበለካ ሰብ ኣቋርጽ ክብለካ ይኽእል። እቲ እግዚኣብሔር ኣይትፍራሕ ዝበለካ ሰብ ኣይከኣልካን ክብለካ ይኽእል። ኣብ መወዳእታ ድማ ናይ ሰብ ድምፂ ካብ ናይ እግዚኣብሔር ድምፂ ንላዕሊ ክስምዐካ ይኽእል። ገለ መለኮታዊ መምርሕታት ከም ዘርኢ እዮም። ዘርኢ ቅድሚ ምብቋሉ ኣብ ምድሪ ይቕበር። እንተ ቅድሚ ግዚኡ ውዒትካዮ ኣይዓብን ኣይፈርን። ከምኡ ድማ መለኮታዊ ቃል ብዕላላት ዘይኮነስ ብጸሎትን ብትእዛዝን ክዓቢ ይግባእ። ስለዚ እግዚኣብሔር ብምስጢር ዝነገረካ ቃላት ዓቅቦም። ብዙሕ ግዜ ምስ ኣምላኽ ደጋጊምካ ጸሊ። እቲ ምግላጽ ካብኡ እንተኾይኑ ኣብ ግዜ ድማ ብኡ ክግለጽ እዩ። ኩሉ ቃል ንህዝቢ ክግለጽ ኣይተሓሰበን። ገሊኡ ንመሰዊኢኻ እዩ፣ ንተመልከትቲ ኣይኮነን። ገሊኡ ንኣምልኾኻ እዩ፣ ንኽርክር ኣይኮነን። ገሊኡ ድማ ኣብ መንጎ ንስኻን እግዚኣብሔርን ጥራይ ክነብር ዝግባእ ቅዱስ ምስጢር እዩ። ልቢ በል፣ መለኮታዊ ምግላጽ ቅዱስ ሃፍቲ እዩ። ቅዱስ ሃፍቲ ድማ ብጥበብ እዩ ዝሕሎ። እግዚኣብሔር እንተፈቒዱ ምስ እሙናትን መንፈሳዊ ምልላይን ዘለዎም ሰባት ኣካፍሎ። እንተዘይኮነ ግና ኣብ ልብኻ ዓቅቦ፣ ብጸሎት ኣሕውዮ። ኣብ ግዚኡ ድማ እግዚአብሔር ባዕሉ ክገልጾ እዩ። ስለዚ ንኹሉ ኣይትንገር፣ ብጥበብ ሕረ፣ ንኹሉ ኣይትግለጽ፣ ብጸሎት ዓቅቦ። እቲ እግዚአብሔር ብምስጢር ዝነገረካ ነገር ኣብ ግዚኡ ባዕሉ ክዛረብ እዩ። ሳልሳይ ሰናይ ግብርኻን መስዋዕትኻን ንማንም ኣይትንገር። never tell anyone about your good deeds and sacrifices። ኣብ ዘመንና እቲ ዘይተረኣየ ከም ዘይተገብረ ይቁጸር። ሰባት ዝበልዕዎ ዝገብርዎ ኢሉ ድማ ዝሃብዎ ይልጥፉ። ዝጽልይዎ እኳ ክርአ ይደልዩ። ከምዚ ዝበለ ባህሊ ኣብ ዓለምና ንቡር ኮይኑ ኣሎ። ነገር ግና መንግስቲ እግዚአብሔር ብኻልእ መንገዲ ትሰርሕ። እግዚአብሔር ዝበዝሕ ግዜ ኣብ ጸጥታ ይሰርሕ። ዘርኢ ኣብ ምድሪ ተሓቢኡ ይበቁል። ህፃን ኣብ ማህፀን ኣዲኡ ተሓቢኡ ይዓቢ። ወርቂ ኣብ ውሽጢ ምድሪ ይርከብ። እምባ ድማ ኣብ ውሽጢ ባሕሪ ይህሉ። እቲ ዝኸበረ ነገር ብዙሕ ግዜ ኣብ ስውር እዩ ዝዳሎ። ስለዚ እግዚአብሔር ንብሕቲ ዝግበር ሰናይ ግብሪ ይኽብሮ። ምክንያቱ እቲ ኣብ ስውር ዝግበር ተግባር ካብ ናዕዳ ሰባት ዘይኮነስ ካብ ፍቕሪ እግዚአብሔር ዝወፀ እዩ። ኢየሱስ ክርስቶስ ኣብ ማቴዎስ 6:3-4 ከምዚ ይብል፣ ንስኻ ግና ምጽዋት ክትምጽውት እንከለኻ የማነይትኻ እትገብሮ ጸጋመይትኻ ይትፍለጦ። ምጽዋትካ ብሕቡእ ይኹን፣ እቲ ብስውር ዝርአ ኣቦኻ ድማ ብግህዶ ክፈድየካ እዩ። እዚ ትእዛዝ ምጽዋት ጥራይ ኣይኮነን። ንጸሎት፣ ንጾም፣ ንምግልጋል፣ ንምሕረት፣ ንምብጻሕ ሕሙማት፣ ንምድጋፍ ድኻታት፣ ንኹሉ ሰናይ ግብሪ ይምልከት። ምክንያቱ እግዚአብሔር ነቲ እትገብሮ ጥራይ ኣይርአን፣ ስለምንታይ ከም እትገብሮ እውን ይርኢ። ክልተ ሰባት ሓደ ዓይነት ምጽዋት ክገብሩ ይኽእሉ። ሓደ ንእግዚአብሔር ክብሪ ክህብ ይገብሮ፣ እቲ ካልእ ድማ ሰባት ክንእድዎ ይገብሮ። ኣብ ደገ ተመሳሳሊ ይመስሉ፣ ኣብ ቅድሚ እግዚአብሔር ግና ፈጺሞም ኣይመሳሰሉን። ሎሚ ገሊኦም ሰባት ብዛዕባ ሰናይ ግብሮም ብዙሕ ይዛረቡ። ነዚ ሓጊዘ፣ ነዚ ሰብ ኣድሒነ፣ ኣብዚ ቦታ ኣገልጊለ፣ ከምዚ ገይረ። እዚ ድማ ብተዘዋዋሪ ናይ ሰባት ናዕዳ ንምርካብ ዝግበር ፈተና እዩ። ግና እቲ ሕቶ እዚ እዩ፣ እንታይ ዓይነት ዓስቢ ኢኻ ትደሊ? ናዕዳ ሰባት ዲኻ ትደሊ ወይስ ዓስቢ እግዚአብሔር? ናዕዳ ሰብ ንሒደት ደቃይቕ እዩ። ሎሚ የመስግኑኻ፣ ጽባሕ ይርስዑኻ። ሎሚ የድንቑኻ፣ ጽባሕ ይነቕፉኻ። ናይ ሰብ ክብሪ ይልወጥ። እግዚአብሔር ዝህበካ ዓስቢ ግና ዘለኣለማዊ እዩ። ስለዚ ነቲ ንእግዚአብሔር ክብሪ ክህብ ዝግባእ ተግባር ብሰባት ክትምስገን ተደሊኻ ዓስብኻ ካብ ሰማይ ናብ ናዕዳ ሰባት ትቕይሮ ኣለኻ። እግዚአብሔር ሰናይነትካ ንሰባት ክትረጋገጻ የድልዮን። ንሱ ካብ ፈለማ ርእይዎ እዩ። እቲ ብለይቲ ዝነባዕኻዮ ንውዓት፣ እቲ ብስውር ዝጾምካዮ ጾም፣ እቲ ሓደ ሰብ ከይፈለጠ ዝሃብካዮ ምጽዋት፣ እቲ ብጸጥታ ዝገበርካዮ ኣገልግሎት ኩሉ ኣብ ቅድሚኡ ግሉጽ እዩ። ምናልባት ሰባት ኣይረኣዩኻን፣ እግዚአብሔር ግና ርእይዎ እዩ። ምናልባት ሰባት ኣየመስገኑኻን፣ እግዚአብሔር ግና ኣይርስዕካን። ምናልባት ሰባት ዋጋ ኣይሃቡኻን፣ ኣቦኻ ኣብ ሰማይ ግና ኩሉ ይምዝግበሎ። ብተኣዛዝነትካ ምስ እትምካሕ እቲ መስዋዕቲ ብዛዕባ ርእስኻ ይኸውን እምበር ብዛዕባ እግዚአብሔር ኣይኮነን። እግዚአብሔር ግና ኩሉ ክብሪ ንዕኡ ክምለስ ይደሊ። እግዚአብሔር ድማ ተስፋ ሂቡና እዩ።
ኣቦኻ እቲ ብስውር ዝርኢ ብግህዶ ክፈልየካ እዩ። እዚ ማለት እቲ ብስውር ዝዘራእኻዮ ብግህዶ ክትዓጽዶ ኢኻ። እቲ ብጸጥታ ዝገበርካዮ ኣብ ግዚኡ ብበረኸት ክግለጽ እዩ። ገለ ካብቶም ዓበይቲ ዓወታትካ ፈጺሞም ኣብ ቅድሚ ሰባት ኣይክረኣዩን። እቲ ኣብ ጸሎት ዝተሰበረ ሰንሰለት፣ እቲ ብጾም ዝተሰዓረ ፈተና፣ እቲ ብንምዓት ዝተዓወተ ውግእ፣ እቲ ብሕቡእ ዝተገበረ ምጽዋት ኩሉ ኣብ ሰማይ ብኽብሪ ይፍለጥ። ስለዚ ብጸጥታ ሃብ፣ ብሕቡእ ጸሊ፣ ብስውር ጹም፣ ብትሕትና ኣገልግል፣ ብዘይናዳ ኣፍቅር። ምክንያቱ እቲ ብስውር ዝርኢ ኣምላኽ ነቲ ብስውር ዝግበር ኣይርስዖን። እቲ ሰብ ዘይረኣዮ ንሱ ይርእዮ፣ እቲ ሰብ ዘይዘከሮ ንሱ ይዝክሮ፣ እቲ ሰብ ዘይከሓሶ ድማ ንሱ ብግህዶ ይኩሕሶ እዩ። ስለዚ ሰናይ ግብርኻ ንሰባት ክትርእዮም ኣይትግበር፣ ንእግዚኣብሔር ክትሐግሶ ግበር። ምክንያቱ እቲ ብሕቡእ ዝተገበረ መስዋእቲ ኣብ ግዚኡ ብግህዶ ናይ እግዚኣብሔር በረኸት ክርኢ እዩ። 4 ገና እናተፈወስካ ከለኻ ድኻማትካ ንማንም ኣይትንገር። never tell anyone your weakness while you're still healing። ሓደ ካብቶም ኣዝዮም ዓበይቲ መንፈሳዊ ጥበባት ኣብ ግዜ ቃንዛኻ ንመን ከም እትዛረብ ምፍላጥ እዩ። ኣብ እዋን ብርቱዕ ስቃይ ልብና ንሓደ ሰብ ክንከፍት ይደሊ። እዚ ተፈጥሯዊ እዩ። ግና መንፈሳዊ ጥበብ ኩሉ ዝሰምዐካ ሰብ ንድኻምካ ዝበቅዕ ኣይኮነን ኢላ ትምህረና። ሰባት ብዙሕ ግዜ ክዛረቡ ይቀላጠፉ፣ እግዚኣብሔር ግና ኣብ ገለ እዋናት ክንጽበ ይምህረና። ምክንያቱ ገለ ቁስልታት ብጸጥታ እዮም ዝፍወሱ። ከምቲ ሓደ ሓኪም ኣብ ክፍሊ መጥባሕቲ ዝጅምሮ ስራሕ ብቐሊሉ ዘይቋረጽ፣ እግዚኣብሔር ድማ ኣብ ልብኻ ዝገብሮ ምፍዋስ ብጸጥታ ክቕጽል ይደሊ። ምስክርነት ድሕሪ ሙሉእ ምፍዋስ ይካፈል። ቁስሊ ግና ገና እግዚኣብሔር እናሰርሓሉ ከሎ ብጥበብ ይሕሎ። ብዙሓት ሰባት ምጽንዕናዕ ንምርካብ ልቦም ንዘይግቡእ ሰባት ይኸፍቱ። ብመጀመርታ ሓልዮት ዝመስል ይርከብ። ኣብ መወዳእታ ግና እቲ ዝተገለጸ ድኻም ናብ ወረ፣ ናብ ፍርዲ ወይ ናብ መሳርሒ ካልኦት ይልወጥ። ስለዚ ኩሉ ዝሰምዐካ ሰብ ኣይሓልየልካን። ኩሉ ዝሓተካ ሰብ ንምሕጋዝካ ይሓትትን። ገሊኦም ንሓበሬታ ጥራይ ይደልዩ፣ ገሊኦም ንኻልኦት ክዛረቡ እዮም ዝሰምዑ፣ ገሊኦም ድማ ንድኻምካ ኣብ ግዜ ፈተና ከም ኣጽዋር ክጥቀምሉ ይኽእሉ። እቲ ዝሕዝን ነገር እዚ እዩ። ሓደ ሰብ ካብ ኣፍካ ዝሰምዖ ቃንዛ ድሕሪ ግዜ ኣንጻር ካኻ ክጥቀመሉ ይኽእል። ስለዚ ልብኻ ከፊትካ ቅድሚ ምዝራብ እቲ ሰብ ንልብኻ እሙን ድዩ ወይስ ሓበሬታ ዝደሊ ጥራይ እዩ ኢልካ ሕተት። ስለዚ መጽሓፍ ቅዱስ ኣብ ምሳሌ 4 ቁጽሪ 23 ከምዚ ይብል፣ ህይወት ካብ ልቢ እያ እትፍልፍል እሞ ልዕሊ ኩሉ ንልብኻ ሓልዎ። እዚ ቃል ልብኻ ንኩሉ ሰብ ክትከፍቶ ኣይግብአካን ማለት እዩ። ልቢ ከም ቅዱስ ስፍራ እዩ። ኩሉ ሰብ ኣብኡ ክኣቱ ኣይተፈቐደሉን። ድኻምካ፣ ቃንዛኻን ንውዓትካን ኣብ ቅዱስ ቦታ እዮም። እግዚኣብሔር ድማ ኣብኣቶም ይሰርሕ እዩ። ነቲ ገና ዘይተሓከመ ዘሎ ቁስሊ ኩሉ ሰብ ክርእዮ ምኽፋት ጥበብ ኣይኮነን። ኢየሱስ ክርስቶስ እውን እዚ ያርአየና። ብዙሓት ህዝቢ ይስዕብዎ ነበሩ፣ 12 ደቀ መዛሙርቱ ድማ ነበርዎ። ካብኣቶም ድማ ጴጥሮስ፣ ያዕቆብን ዮሐንስን ብዝያዳ ዝቐረቡ ነበሩ። ገለ መለኮታዊ ምስጢራት ግና ንሱን ኣቦን ጥራይ እዮም ዝፈልጥዎ ነበሩ። እዚ እንታይ የምህረና? ኩሉ ሰብ ተመሳሳሊ ደረጃ ምብጻሕ የብሉን። ኣብ ህይወትካ እውን ከምኡ እዩ። ብዙሓት ዓርኽቲ ክህልውካ ይኽእሉ፣ ሒደት ፈተውቲ ክህልውካ ይኽእሉ። ግና ንልብኻ ክትከፍተሎም ዝግባእ ሰባት ግን ብጣዕሚ ውሑዳት ይኹኑ። ግልፂ ምዃን ጽቡቕ እዩ፣ ግና ብመንፈስ እምበር ብስምዒት ኣይኹን። ኣብ ስምዒት እንተተዛሪብካ ድሕሪኡ ትጥዓስ፣ ብመንፈስ እንተተዛሪብካ ግና ሰላም ትረክብ። ኣብ ግዜ ድኻምካ ቃልስኻ ነቶም እግዚኣብሔር ንምጽናዕኻን ንምምራሕኻን ዘዳለዎም ሰባት ጥራሕ ኣካፍሎ። ንመንፈሳዊ ኣቦታት፣ ንእሙናት ምኽርቲ ወይ ንሰባት ምስጢር ክሕሉ ዝኽእሉ ሰባት ተዛረብ። ንሰባት ክሰምዑ ጥራይ ዝደልዩ ግና ንልብኻ ኣይትኽፈተሎም። ምክንያቱ ቃንዛኻ ቅድሚ ግዚኡ ምስ ትገልጾ እግዚኣብሔር ክዓጽዎ ዝሰርሖ ቁስሊ እንደገና ክኽፈት ይኽእል። ገለ ቃላት ኣብ ልብኻ እንደገና ነቲ ቃንዛ የበራብርዎ። ገለ ሰባት ድማ ብምጥርጣር ወይ ብዘይምርዳእ ነቲ ምፍዋስ የደንጉይዎ። ግና እንተ ብጸሎት ጸኒዕኻ፣ እንተ እግዚኣብሔር ነቲ ስራሕ ክውድኦ ፈቒድካሉ፣ እቲ ሎሚ ቁስሊ ዝመስል ነገር ጽባሕ ምስክርነት ክኸውን እዩ። እቲ ሎሚ ንብዓት ዝፈሰሰሉ ቦታ ጽባሕ ካልኦት ዝጽናንዑሉ ታሪኽ ክኸውን እዩ። ስለዚ ገና እናተፈወስካ ከለኻ ኣይትቀላጠፍ፣ ጸጥ በል፣ ብጸሎት ጽናዕ፣ ንልብኻ ሓልዎ። እግዚኣብሔር ምፍዋስካ ብምስጢር ክውድኦ ፈቐደሉ። ምክንያቱ እቲ እግዚኣብሔር ብጸጥታ ዝፍውሶ ቁስሊ ኣብ ግዚኡ ንኽብሩ ዝዛረብ ምስክርነት ክኸውን እዩ። ሽዑ ድማ ታሪኽካ ንሰባት ክትዛረቦ ኣይትስዕርን። እግዚኣብሔር ባዕሉ ነቲ ዝገበሮ ብህይወትካ ከግህዶ እዩ። 5 ብዛዕባ በረኸታትካ ኩሉ ነገር ንማንም ኣይትንገር። never tell anyone everything about your blessings። እግዚአብሔር ምስ ባረኸካ እቲ ቀዳማይ ፈተና ካብ ወጻኢ ኣይመጽእን፣ ካብ ኣፍካ እዩ ዝጅምር። ብዙሕ ግዜ እቲ በረኸት ኣይኮነን ዝጠፍእ፣ ነቲ በረኸት ክሕልዎ ዝግባእ ጥበብ እዩ ዝጠፍእ። እግዚአብሔር ካለ ጥበብ ይምህረና። ገለ በረኸታት ብጸጥታ ክንሕልዎም ይግባእ። ምክንያቱ በረኸት ምቕባል ጥራይ ኣይኮነን፣ በረኸት ምሕላው እውን ክፍሊ ተኣዛዝነት እዩ። ኩሉ እቲ ምሳኻ ዝሕጎስ ዝመስል ሰብ ብሓቂ ሕጉስ ኣይኮነን።
ገሊኦም ኣብ ቅድሚኻ እንቋ ሓጎሰካ ይብሉ ብልቦም ግና ስለምንታይ ንዕኡ ይብሉ ገሊኦም ፍቕሪ ይመስሉ ግን ድማ ቅንኢ ይሓብኡ ስለዚ እቲ ዝስማዕ ቃል ኣይኮነን ዝውስን እቲ ዘይረአ መንፈስ እዩ ዝውስን ጸላኢ እምነትካ ክሰርቆ እንተዘይክኢሉ በረኸትካ ዒላማ ይገብር በረኸትካ እንተዘይወሰደ ትኹረትካ ክወስድ ይፍትን ካብ ምስጋና ናብ ምርኣይ ካብ ትሕትና ናብ ትምክሕቲ ከም እትኸይድ ይፍትነካ ሓደ ግዜ እግዚአብሔር ምስ ባረኸካ ነገራት ብዝያዳ ከቢድ ክመስሉ ይጅምሩ እዚ ሁሉ ግዜ ምክንያቱ ሰይጣን ሓያል ስለ ዝኾነ ይኮነን ሓደ ግዜ እቲ በረኸት ክሕሎ ኣብ ዘድልየሉ እዋን ስለ ዝገለጽናዮ እዩ ኣብ ወንጌል ነቶም ጥበበኛታት ሰብኣ መብራቕ ዘክሮም ንህፃን ኢየሱስ ክርስቶስ ምስ ረኸቡ መልአኽ እግዚአብሔር ናብ ሄሮድስ ከይምለሱ ጠንቅቖም ምክንያቱ ሄሮድስ ክሰግድ ኣይደለየን ክቐትል ደለየ ኣብዚ መንፈሳዊ ትምህርቲ ኣሎ ኩሉ ዝሓተካ ኣበየሎ ዝበለ ሰብ ንበረከትካ ክሕልዎ ይደልን ይኸውን ገለ በረኸታት ከም ህፃን እዮም ኣብ መጀመርታ ህይወቶም በቐሊሉ ይጉዱ ስለዚ ቅድሚ ግዚኦም እንተተገሊጾም ክጸንዑ ኣይኽእሉን ሞገስ እግዚአብሔር ከም ሓዱሽ ዝተቐብአ ዘይቲ እዩ እንተ ብግዚኡ ዘይተሓልዩ በቐሊሉ ክፈስስ ይኽእል ስለዚ ገለ ሞገስ ክሳብ እግዚአብሔር ግዚኡ ዝኣክል ብስውር ክሕሎ ይግባእ ነቲ እግዚአብሔር ዝሃበካ በረኸት ንዘይግቡእ ሰባት ምስ እትነግር ቅንኢ ጥርጣረ ኣሉታዊ ቃላት ከምኡ ድማ ዘየድሊ ጽልዋ ከስዕብ ይኽእል እዚ ጥንቆላ ኣይኮነን መንፈሳዊ ጥበብ እዩ መጽሓፍ ቅዱስ እውን ንልብናን ንኣፍናን ክንሕልዎ ይምህረና ብምስጋና ተሐጎስ ግና ንምርኣይ ኣይትጽዓር ቅድሚ ንዓለም ምንጋርካ ብሕቡእ ንእግዚአብሔር ኣመስግኖ ሰላምካን ትሕትናኻን ፍረ ሕይወትካ እዮም ሓቀኛ ሞገስ ምእዋጅ የድልዮን ልክዕ ከም ፀሓይ እዩ ግዚኡ ምስ በጽሐ ባዕሉ ይበርህ እግዚአብሔር ዘለዓሎ ሰብ ርእሱ ከልዕላ የድልዮን ኩሉ እቲ እግዚአብሔር ክትሕልዎ ዝነገረካ ምስጢር ብዛዕባ ጸጥታ ጥራይ ኣይኮነን ብዛዕባ ጽቡቕ ሓደራ ምሕላው እውን እዩ እግዚአብሔር ዝሃበካ ጥበብ እንተሓሊኻዮ ብዝያዳ ከም ዝእመነካ የርእየካ ሕልምታትካ መለኮታዊ ምግላጻትካ መስዋዕትታትካ መፍዋስካ በረኸታትካ ኩሎም ቅዱሳት ሓደራታት እዮም ነዚ ቅዱስ ሓደራ ምሕላው ምስ ተምሃርካ እግዚአብሔር ብዝያዳ ከም ዝእመነካ ይገብር ሓደ ኣገዳሲ ሓቂ እዩ ጸላ ዘይፈልጦ ነገር ብቐጥታ ክቆጥዖ ኣይኽእልን ሰባት ዘይርእይዎ ነገር ብቕንኢ ክዛረብሉ ኣይኽእሉን ስለዚ ቃላትካ ከምቲ ልብኻ ትሕልዎ ሓልዎ ብጸጥታ ተንቀሳቐስ ብዕምቆት ኣፍቅር ብትሕትና ኣገልግል ብምስጋና ነበር ሕይወትካ ድማ ካብ ቃላትካ ንላዕሊ ይዛረብ እቲ ሓቂ እዚ እዩ እግዚአብሔር ነገራት ካባኻ ክሓብእ ኣይደልን እኳ ደኣ እቲ ንዓኻ ዝሃቦ ነገር ከመይ ጌርካ ከም እትሕልዎ ይምህረካ ምክንያቱ እቲ ኣብ ንእሽቶ ነገር ዝተኣመነ ኣብ ዓብይ ነገር እውን እሙን ይኸውን ብጸጥታ ምንቅስቓስ ምስ ተምሃርካ እግዚአብሔር ኣብ መንፈስካ ብዝያዳ ግልጽ ክዛረብ ይጅምር ብዙሕ እትዛረብ ሰብ ኣይኮንካ እንትኸውን ብዙሕ እትሰምዕ ሰብ ኢኻ ትኸውን ስለዚ ቅድሚ ዝቕጽል ሕልምኻ በረኸትካ ወይ ዓወትካ ምክፋል ንርእስኻ እዚ ሕቶ ሕተት እዚ ንኣእዛን ሰባት ድዩ ወይስ ንኽብሪ እግዚአብሔር እቲ መልሲ ንእግዚአብሔር እንተዘመልክት ግዚኡ ክሳብ ዝኣክል ብጥበብ ሓልዎ ምክንያቱ እቲ እግዚአብሔር ዝሽፍኖ ኣብ ግዚኡ ብኽብሪ ይግለጽ ኣፍካ ክፍቲ ምዃኑ ምልክት እምነት ኣይኮነን ሓደ ግዜ ጸጥታኻ እዩ ዝዓበየ እምነትካ ዘርኢ እግዚአብሔር ዝሃበካ ሕልሚ መለኮታዊ ምግላጽ ኩሉ ኣብ ሓደ ግዜ ንኩሉ ሰብ ክትገልጾ የድልን ገለ ነገራት ብጸሎት ክዓብዩ ብትሕትና ክጸንዑ ብምስጢር ድማ ክሕልው ይግባእ ስለዚ ብጥበብ ተዛረብ ብትሕትና ተመላለስ ብጸሎት ጽናዕ እግዚአብሔር ድማ ኣብ ግዚኡ ነቲ ብስውር ዝዘርኣኻዮ ብግህዶ ከፍርዮ እዩ ኩሉ ምስጢር ምሕባእ ዘይኮነስ ንምሕላው እውን እዩ እዚ መልእኽቲ እግዚአብሔር ንኻልኦት እውን ክበጽሕ ምእንቲ ላይክ ሼር ኣይትረስዑ ንኻልኦት መንፈሳዊ መልእኽትታት መጽሓፍ ቅዱሳዊ ትምህርትታትን ብቐጻሊ ንምርካብ ሰብስክራይብ ግበሩ እግዚአብሔር ሰላሙን ጸጉኡን ምሳኹም ይኹን ኣሜን